ተምሪ ክንበልዕ ከለና እቶም ክነውግዶም ዘለና 10 ስሕተታት እንታይ እንታይ እዮም? መብዛሕትና ተምሪ ንበልዕ ዘለና ይመስለና። እቲ ሓቂ ግን ንጥዕናና ንጎድእ ኢና ዘለና። ከመይ እዩ እቲ እንበልዖ ተምሪ ካብ መድሓኒት ናብ መርዚ ዝቕየር? ብዙሕ ሰብ ተምሪ ኣብ ዝበልዖ እዋን ዝፍጽሞም 10 ስሕተታት ኣለዉ። ሰላም ኣሕዋተይ፣ ከመይ ቀኒኹም? ሎሚ ሓደ ዓብዪ ሕቶ ክሓተኩም እስኪ። ተምሪ ጥዕና ድዩ ዝበሃልስ ወይስ ሕማም ሽኮርያ የጋድድ ወይ ጥዕና ልቢ ይሕግዝ ወይ ክብደት ይውስኽ? እቲ መልሲ ኣብቲ ፍረ ጥራይ ዘይኮነስ ኣብቲ ንስኹም እትበልዕሉ ኣገባብ እዩ ዘሎ። ኣብ ዝሓለፈ ቪድዮና ብዛዕባ እቶም ንጥዕናና ወሰንቲ ዝኾኑ መባእታዊ ረብሓታት ተምሪ ርኢና ነይርና። እቲ ቪድዮ ተምሪ ንምንታይ ክንበልዕ ከም ዘለና ዝምህር መሰረት ስለ ዝኾነ ዘይረኣኹሞ ድማ ክትርእይዎ እመኽረኩም። ብድሕሪ እቲ ቪድዮ ድማ ብዙሓት ኣሕዋት ካብቲ ቪድዮ ብዙሕ ከም ዝረባሕኩምን ብዙሕ ጥቕሚ ከም ዝረኸብኩምሉን ድሕሪ ምሕባር ብዙሓት ኣሓትን ኣሕዋትን ብዙሕ ሕቶታት ኣልዒልኩም ነይርኩም። ንኣብነት ርሑስ ተምሪ ድዩ ደረቕ ይበልጽ? ምስ ጸባ ምብላዕ ዶ ዝበለጸ ረብሓ ክንረኽበሉ ንኽእልስ ወይስ ከመይ? ንዝብሉን ካልኦት ብዙሓት ሕቶታትን ተላዒሎም ነይሮም። ስለዚ ሎሚ ብዝርዝር ክንምልሶም ኢና። እቲ ተምሪ ካብ መድሓኒት ናብ መርዚ ዝቕየረሉ ምኽንያታትን መፍትሕታትን ቅድሚ ምርኣይና፣ እስኪ እቲ ኣብ ዝሓለፈ ሕቶታት ተላዒሉ ዝነበረ ኣብሪሀ ክሓልፍ። በቲ ርሑስ ድዩ ወይስ ደረቕ ተምሪ ዝበለጸ ኢልኩም ዝሓተትኩም ሕቶ ክጅምር። መልሱ ከከም ድሌትኩም እዩ። ርሑስ ተምሪ ኣብ እንምገበሉ ፍኹስ ዝበለ ሓይልን ብዙሕ ቪታሚን ሲን እንተደሊኹም ርሑስ ተምሪ ምረጹ። ክብደት ንምቁጽጻር እውን ርሑስ ተምሪ ዝበለጸ እዩ። ደረቕ ተምሪ እትመርጹ ድማ ንነዊሕ ግዜ ዝጸንሕ ሓይሊ፣ ዝያዳ ፋይበርን ማዕድናትን እንተደሊኹም ከኣ ደረቕ ተምሪ ምምራጽ ይከኣል እዩ። ስለዚ ካብ ክልቲኡ ርሑስ ተምሪ ይኹን ደረቕ ተምሪ ክልቲኦም ዕዙዝ ጥቕሚ ኣለዎም ማለት እዩ። ግንከ እቲ ዝዓበየ ሚስጥር ርሑስ ወይ ደረቕ ኣብ ምምራጽ ዘይኮነስ እቲኦም ሕጂ ክንሪኦም ዝግበና 10 ስሕተታት ተምሪ ኣብ ንምገቦም ብምርሓቕ እዩ ነቲ ሓቀኛ ረብሕኡ፣ ጸዓትን ጥቕምን ተምሪ ክንጥቀም እንኽእል። እሞ ቅድሚ ናብቶም ስሕተታት ምእታውና ሓንቲ ኣገዳሲት ነጥቢ ኣላ። ገሊኦም ተዓዘብቲ ኣብ ኮመንት ተምሪ ስነይ የሕሙኒ፣ ስነይ ተነቒሉ እዩ ይብሉ። ከመይ ክጥቀሙ ኣለዎም እዚኦም ከምዚ ዓይነት ስኒ ዘለዎም ኣብ እንብል ከኣ ተምሪ ኣዝዩ ዝላገብ ተፈጥሮኣዊ ሽኮር ስለ ዘለዎ ምስ በላዕኹም ኣስናንኩም ምሕጻብ ወይ ብማይ ምጉጽጓጽ ኣዝዩ ኣገዳሲ እዩ። እዚ ስልቲ እዚ ካብ ሕማም ስኒ ይከላኸለልኩም እዩ። ኣስናኑ ዝሓመመ ሰብ ብዙሕ ግዜ ከኣ እቲ ርሑስ ወይ ከዓ ፍሬሽ ዝኾነ ተምሪ ዝበለጸ እዩ። ንምሕያኽ ቀሊል እዩ፣ ከምቲ ደረቕ ድማ ኣብ ስኒ ኣይላገብን። ኣስናንኩም ኣዝዩ ኣዝዩ ዝሕዝ እንተኾይኑ፣ ዘሕመኩም እንተኾይኑ ድማ ነቲ ተምሪ ቀጥታ ኣይትሕየኽዎ። ብማይ ወይ ብጻባ ኣሊኽኩም ብመጥሓኒ ከም ጁስ ወይ ከም ክሬም ጌርኩም ተጠቐምሉ። ብኸምዚ ኣገባብ ካብ ተምሪ እቶም ወሰንቲ ንጥረ ነገራት ክትረኽቡ ትኽእሉ። ብድሕሪኡ ከኣ ስኒ ኣይሳቐይን። እምበኣር ሓደ ዓብዪ ሓቂ ኣሎ። ተምሪ መድሓኒት ክኸውን ዝኽእል ብትኽክለኛ ኣገባብ ክንበልዖ ከለና ጥራይ እዩ። ብዙሓት ሰባት ተምሪ እናበልዑ ረብሕኡ ዘይረኽብሉ፣ ድሕሪኡ ከኣ እቲ ዝኸፍአ ድማ ንጥዕንኦም ዝጎድሉ 10 ስዉራት ስሕተታት ኣለዉ። እሞ ሎሚ ነቲ ዝሓለፈ ትምህርትና ብግብሪ ንምቕያር እዞም 10 ስሕተታት እንታይ እንታይ እዮም? ካብዞም ስሕተታት እዚኦም ብኸመይ ንርሕቕ? ብዝርዝር ክንርኢ ኢና። እሞ ካብ ስሕተት ሓደ ክንጅምር ከለና፣ ከም ዝፍለጥ ተምሪ ጥዑም ጥራይ ዘይኮነስ ጸዓት ዝህብ፣ ሕርሲ ዘቃልል፣ ሕጽረት ደም ዝፍውስን ንወሲባዊ ጥዕና ዝድግፍን ናይ በረኻ ወርቂ እዩ። ግንከ ሓደ ሓቂ ግን ክነግረኩም፣ መብዛሕትና ተምሪ ክንበልዕ ከለና ብንገብሮም 10 ዓበይቲ ስሕተታት ጥራይ ነቲ ክንረኽቦ ዝነበረና ዓብዪ ናይ ጥዕና ረብሓ ነጥፍኦ ኣለና። እወ፣ እቲ መድሓኒት ክኾነኩም ዝነበሮ ፍረ ብሰንኪ ውሑዳት ስሕተታት ጥራይ ንዓቐን ሽኮር ደምኩም ብሃንደበት ክሰቕሎ ወይ ንኸብድኹም ከም ዝነፍሕ ክገብሮ ይኽእል እዩ። ሎሚ እምበኣር ነቶም 10 ዓበይቲ ጌጋታት ምስቲ ሳይንሳዊ መርትዖ ኣተኣሳሲርና ክንዘራረብ ኢና። ብፍላይ እታ መበል 10 ስሕተት መብዛሕትና ድሕሪ ጾም ወይ ቁርሲ ብዘይ ምስትውዓል እንገብራ ብሓቂ ክንጥንቀቐላ ይግባእ። እሞ ተኸታተልተይ ክሳብ መወዳእታ ምሳይ ጽንሑ። ናብቶም ዓበይቲ 10 ስሕተታት ኣብ እንኣቱ፣ በቲ ቀዳማይ ስሕተት ክንጅምር ከለና፣ ተምሪ ካብ ዕዳጋ ኣምጺእኻ ቀጥታ ናብ ኣፍካ ዶ ተእትዎ ወይስ ትሓጽቦ? እታ ቀዳመይቲ ስሕተት ካብዚኣ እያ ትጅምር። ከም ዝፍለጥ ተምሪ ናይ ተፈጥሮ ባትሪ ጉልበት፣ ሓጋዚ ጥዕና መዓንጣን እዩ ክንብሎ ንኽእል። ኣብ ውሽጢ ተምሪ ፋይበር ስለ ዘለዎ ንስራሕቲ መዓንጣና የቀላጥፍ እዩ። እሞ ተምሪ ክንሪኦ ከለና ጽሩይ ይመስለና። ግንከ እቲ ተጣባቓይ ባህሪኡ ንባክተርያን ሓመድን ከም ማግኔት እዩ ዝስሕብ። ከይሓጸብካ ምብላዕ ማለት ሓመድን ባክተርያን ቀጥታ ናብ መዓንጣኻ ምእታው ማለት እዩ። ስለዚ ቅድሚ ምጥቃምና ብኣግባቡ ክጸሪ ኣለዎ። ተምሪ ምስ ኣምጻእናዮ ካብ ዕዳጋ ብዙሑል ማይ ምሕጻብ። ተምሪ ኣብ ውዑይ ማይ ክሕጸብ የብሉን። ምኽንያቱ እቲ ሽኮር ትሕዝትኡ ናይ ተምሪ ተምሪ ብውዑይ ማይ ክምጠጥ ቆርበቱ ክላቐቕን ስለ ዝጅምር። ስለዚ ተምሪ ኣብ ትሓጽቡ ዝሑል ማይ ተጠቐሙ። ካልኣይ፣ ንውሑድ ግዜ ጥራይ ምጥላቕ። ተምሪ ኣብ ማይ ተዘፍዚፉ ክጸንሕ የብሉን። እንታይ ደኣ እንተኢልና ንኣስታት 30 ሰከንድ ጥራይ ኣብ ኩባያ ማይ ኣእቲኻ ብኢድካ ብምንዋጽ ኣብቲ ስንጣቓት ተሓቢኡ ዘሎ ሓመድ ክወጽእ ምግባር እዩ። ሳልሳይ፣ ብጨርቂ ወይ ብቲሹ ምድራዝ። ምስ ሓጸብካዮ ብኡ ንብኡ ብጽሩይ ጨርቂ ምድራዝ። እዚ ነቲ ተረፍ ዘሎ ባክተርያ ጠልን ንምውጋድ ይሕግዝ። ስለዚ ቅድሚ ምብላዕና ብኣግባቡ ክጽሪ ኣለዎ። ግንከ ተጠንቀቑ፣ ተምሪ ንነዊሕ ግዜ ኣብ ማይ ኣይትዘፍዝፍዎ፣ ምኽንያቱ ጥዕና ረብሕኡ ጣዕሙን ክባኽን ስለ ዝኽእል። ብዝሑል ማይ ንውሑድ ካልኢታት ሕጽብ ኣቢልኩም ብጽሩይ ጨርቂ ብምድራዝ ክትጥቀምሉ ትኽእሉ ኢኹም። እዚ ስጉምቲ እዚ ካብቲ ኣብ ተምሪ ዝዓርፍ ባክተርያ ሓመድ በረኻን ንኸብድኹም ይከላኸል እዩ። ናብቲ ካልኣይ ስሕተት ኣብ እንሰግር ድማ፣ ተምሪ ኣብ ሙቐት እንተተቐሚጡ ብቕልጡፍ ይበላሾን ጣዕሙ ይቕይርን ጥራይ ዘይኮነስ፣ እቲ ኣብ ውሽጡ ዘሎ ጠቓሚ ጸረ መርዚ ወይ ከዓ ኣንቲኦክሲዳንት ይዓኑ እዩ። ስለዚ ተምሪ ንነዊሕ ግዜ ልዕሊ ወርሒ ክትጥቀምሉ እንተደሊኹም ኣብ ፍሪጅ እንተተቐምጥዎ ዝበለጸ እዩ። ንኣዝዩ ነዊሕ ግዜ ክትጥቀምሉ እንተደሊኹም ድማ ኣብ ፍሬዘር ክሳብ ዓመት ክጸንሕ ይኽእል እዩ። ዝገርመኩም ነገር ተምሪ ፍሉይ ባህሪ እዩ። ኣብ ፍሪዘር ኣትዩ ከም በረድ ኣይተርርን እዩ። ስለዚ ጣዕሙ ከይቀየረ ንነዊሕ ግዜ ይጸንሕ ማለት እዩ። ካልእ ክርሳዕ ዘይብሉ ተምሪ ኣየር ንኸየእቱ ወትሩ ብዝተዓሸገ መትሓዚ ሸፍንዎ። ምኽንያቱ ተምሪ ሽታ ካልእ ምግብታትን ናይ ምስሓብ ባህሪ ኣለዎ። እዚ ማለት ምስ ሽጉርቲ ወይ ካልእ ሓያል ሽታ ዘለዎ ምግቢ ብዘይ መሸፈኒ እንተቐሚጥኩሞ ጣዕሙ ክበላሸው ይኽእል እዩ። ስለዚ ወትሩ ኣየር ንኸየእቱ ብዝተዓሸገ መትሓዚ ሸፍንዎ። እሞ ተምሪ እዚ ኩሉ ረብሓ እንዳሃለዎ ግን ስለምንታይ እዩ ገሊኡ ሰብ ተምሪ በሊዑ ክብደቱ ብዘይተጸበየ መገዲ ዝውስኽ? እቲ ምስጢር ኣብዚ ዝቕጽል ነጥቢ ኣሎ። ብዙሓት ሰባት ተምሪ ጥዑም ምግቢ እዩ ኢሎም ብዘይ ገደብ ይበልዕዎ እዮም። ግንከ ሓደ ምስጢር ኣሎ። ሓደ ዓብዪ ተምሪ ኣስታት 66 ካሎሪ ክህልዎ ከሎ፣ ሓሙሽተ ፍረ ጥራይ ምብላዕ ማዕረ ልክዕ ከም ሓደ ዓብዪ ሳሕን ሩዝ ጸዓት ምርካብ ማለት እዩ። ስለዚ ተምሪ ከም ጣዕሙ እናወሰድኩም ካልእ ምግቢ ትበልዑ እንተኾንኩም ክብደትኩም ብዘይተጸበየ መገዲ ክውስኽ እዩ። እቲ ብልሓት ተምሪ ንባዕሉ ከም ሓደ ክፋል ምግቢ ጌርካ ምውሳድ እዩ። እዚ ማለት ተምሪ ከም ጣዕሙ ኣይትርኣይዎ። ሓሙሽተ ዓበይቲ ተምሪ ማለት ሙሉእ ቁርሲ እዩ። ናብ ራብዓይ ስሕተት ክንከድ ከለና ኸኣ ተምሪ ልዑል ተፈጥሮ ሽኮር ስለ ዘለዎ ጸዓት ብምሃብ ድቃስ ከይኸልኣኩም ቅድሚ ምድቃስኩም ሰዓታት ኣቐድም ኣቢልኩም ብልዕዎ። ማለት ተምሪ ልዑል ጸዓት ስለ ዘለዎ ልክዕ ከም ናይ ጀት ነዳዲ እዩ። ምሸት ተምሪ ምብላዕ ማለት ድቃስ ኣብ ዝመጽኣሉ ሰዓት ንኣካላትካ ተስእ ስራሕ ኣለካ ኢልካ ናይ ሓይሊ መልእኽቲ ምስዳድ ማለት እዩ። ስለምንታይ እዩ ድቃስ ዝኸልአና እንተኢልና፣ ተምሪ ምስ በላዕና እቲ ኣብ ተምሪ ዝርከብ ሽኮር ፍሩክቶዝ ወይ ከዓ ግሉኮዝ ናብ ደምና ይኣቱ። ሽዑ ኣካላትና ኢንሱሊን ዝበሃል ሆርሞን የፍሪ። እዚ መስርሕ እዚ ንሰውነትና ንጡፍ ከም ዝኸውን ስለ ዝገብሮ እቲ ንድቃስ ዘድሊ ሜላቶኒን ዝበሃል ሆርሞን ብዝግባእ ከይሰርሕ ዕንቅፋት ይፈጥረሉ እዩ። ስለዚ እታ ዝበለጸት ሰዓት ተምሪ ብውሕድ ካብ 2 ክሳብ 3 ሰዓታት ቅድሚ ድቃስ ክብላዕ ይምከር። እዚ ግዜ እዚ ኣካላትና ነቲ ሽኮር ኣሕቂቑ ንድቃስ ዝኸውን ህድኣት ንኽንረክብ ስለ ዘኽእለና። እስኪ ሓንቲ ካልኢት ደው ኢልኩም ሕሰቡ። ተምሪ ክትበልዑ ከለኹም ውሽጢ ትርእይዎ ዶ ወይስ ከይረኣኹም ኢኹም ትውሕጥዎ? እዛ ስሕተት እዚኣ ድማ ንጥዕናኹም ከበላሽዎ ይኽእል እዩ። ስለዚ ናብ ሓምሻይ ስሕተት ኣብ እንርኢ ከኣ ኣብ ውሽጢ ተምሪ ንዒንቲ ዘይረኣዩ ሓሳኹ ክህልዉ ስለ ዝኽእሉ ወትሩ ፈትሽኩም ብልዑ። ተምሪ ብተፈጥሮኡ ምቁር ስለ ዝኾነ ኣናእሽቱ ሓሳኹን ባልዕን ናይ ምስሓብ ባህሪ ኣለዎ። መብዛሕትኡ ግዜ ውሽጡ ጽሩይ ክኸውን ይኽእል እዩ። ሓደ ሓደ ግዜ ግን ንጥዕናኹም ዝዘርጉ ባልዕ ክትውሕጡ ትኽእሉ ኢኹም። ስለዚ ወትሩ ንተምሪ ኣብ ክልተ ከፊልኩም ውሽጡ ጽሩይ ምዃኑ ኣረጋጊጽኩም ብልዕዎ። ናብ ሻድሻይ ስሕተት ክንከድ ከለና ኸኣ ተምሪ ብኣንቲኦክሲዳንት ወይ ከዓ ጸረ መርዝነት ሃብታም እዩ። ነዚ ረብሓ ንምርካብ ግን ምስ ማእኸላይ ሙቕበት ዘለዎ ምግቢ ወይ ድማ ንበይኑ ክውሰድ ይምከር። ከመይ ማለት እዩ ንዝብል ብዝያዳ ግልጺ ንምግባር ተምሪ ከም ፌኖሊክ ኣሲድ፣ ፍላቮኖይድ ዝበሃሉ ኣዝዮም ጠቓሚ ንጥረ ነገራት ኣለዎም። እዚኦም ንጥረ ነገራት ኣብ ውሽጢ ሰውነትና ዘሎ መርዚ ወይ ሕማም ዘምጽኡ ዋህዮታት ይቃለሱ። ግንከ ተምሪ ምስ ኣዝዩ ውዑይ ምግቢ፣ ንኣብነት ምስ ዝፈልሐ ጸባ ወይ ኣብ ውዑይ ምግቢ እንተተጠቒምናሉ እቲ ልዑል ሙቐት እቶም ኣንቲኦክሲዳንት ክቐትሎም ወይ ከዳኽሞም ይኽእል እዩ። ስለዚ ምስ ማእኸላይ ሙቐት ክበሃል ከሎ ተምሪ ምስ ቡን ወይ ምስ ማእኸላይ ሙቐት ዘለዎም ጸባ ክውሰድ ከሎ ጸገም የብሉን። እቲ ስሕተት ተምሪ ኣብ ውሽጢ ዝፈለሐ ማይ ወይ ንነዊሕ ግዜ ምስ ዝበሰለ ማይ ጸባ ምውሳድ እቲ ዝዓበየ ፈውሲ ዝኾነ ንጥረ ነገር የባኽን ወይ የጥፍእ ማለት እዩ። ካልእ ሓንቲ ሕቶ እስኪ ክሓተኩም፣ ንሕሙማት ሽኮርያ ተምሪ ምብላዕ ክልኩል ዶ ይመስለኩም? እወ፣ እቲ ሓቂ ግን ካብቲ መስለኩም ዝተፈለየ እዩ። እምበኣር ተምሪ ንበይኑ ክብላዕ ከሎ ንዓቐን ሽኮር ደም ብፍጥነት ክሰቕሎ ይኽእል እዩ። ምስ ፕሮቲን ከም ለውዝ ወይ ጸባ እንተበሊዕናዮ ግን እቲ ሽኮር ብሚዛን ተስተኻኺሉ ይኣቱ። ብዙሓት ሰባት ተምሪ ጥዑም ስለ ዝኾነ ጥራይ ይበልዕዎ፣ ግንከ ንበይኑ ክብላዕ ከሎ ንሽኮር ደምኩም ከም ሮኬት ብፍጥነት ክሰቕሎ ይኽእል እዩ። ስለዚ እቲ ምስጢር ኣብ ዘሎ ወትሩ ተምሪ ምስ ለውዝ ወይ ጸባ ብሓባር ብልዕዎ። እቶም ፕሮቲናት ናይ ለውዝ ወይ ከዓ ናይ ጸባ ነቲ ሽኮር ከም ዘይህወኽ ብምግባር ንሰውነትኩም ቀጻልነት ዘለዎ ጸዓት ጥራይ ከም ዝረክብ ይገብርዎ። እዚ መልእኽቲ እዚ ብፍላይ ንሕማማት ሽኮርያ ዘለኩም ሰባት ዝዓበየ ጥበብ እዩ። ናብ ሻምናይ ስሕተት ኣብ እንኸይድ ከኣ ናይ ቆርቆሮ ተምሪ ምጥቃም። እዚ ናይ ቆርቆሮ ተምሪ ምጥቃም ተወሳኺ ሽኮር ዝተገበረሉ ተምሪ ካብ ተፈጥራዊ ንላዕሊ ጥዕና ይጎድእ እዩ። ናይ ቆርቆሮ ተምሪ ምጥቃም ልክዕ ከም ሜክኣፕ ዝተገበረሉ ምግቢ እዩ። ካብ ደገ ኣዝዩ እዩ ዘንጸባርቕን ዝለምለመ ዝመስልን፣ ግን እቲ ሓቂ ንጣዕሙን መልክዑን ንምሕላው ተባሂሉ ብመዓር ወይ ብሽኮር ዝተለበጠ እዩ። ስለምንታይ እዩ ሓደገኛ እንተኢልና ከኣ፣ ተምሪ ንባዕሉ እኹል ሽኮር ኣለዎ። ኣብ ልዕሊኡ ተወሳኺ ሽኮር ወይ ከዓ ግልኮስ ሲረፕ ምውሳኽ ግን ነቲ ፍረ ካብ መድሓኒት ናብ ናይ ሽኮር ቦምብ ይቕይሮ። እዚ ተወሳኺ ሽኮር እዚ ድማ ንነድሪ ይውስኽ፣ ዓጽምን ቆርበትን ድማ ይጎድእ። እዚ ድሕሪ ምባለይ ናብታ ብዙሕ ሰብ ዝጽበያ ነጥቢ ክንመጽእ። እዚኣ ስሕተት ወይ ከዓ ታሽዓይ ስሕተት ከኣ ድሕሪ ዓብዪ ምግቢ ብኡ ንብኡ ተምሪ ምብላዕ እዩ። ብዙሓት ሰባት ተምሪ ንወሲባዊ ዓቕምን ጸዓትን ክሕግዞም ይምነዩ፣ ግንከ ጸጊቦም ከለዉ ብምብላዕ ነቲ ረብሓ የጥፍእዎ። ከብድኹም ብስጋ ወይ ብእንጀራ ጸጊቡ ከሎ ተምሪ እንተወሲኽኩምሉ ልክዕ ከም ኣብ ጸቢብ መገዲ ዝተኸሰተ ሓደጋ ትራፊክ እዩ። እቲ ተምሪ ቀልጢፉ ክሓቅቕ ይደሊ፣ እቲ ከቢድ ምግቢ ግን መገዲ ይዓጽዎ። እዚ ድማ እቲ ሽኮር ተምሪ ኣብ ከብድኹም ተዓጽዩ ንኽበላሾን ንኸብድኹም ከም ባሎን ክንፋሕ ይገብር። እቲ ዝበለጸ ግዜ ተምሪ ወይ ቅድሚ ምግቢ 30 ደቂቕ ቀዲምኩም ወይ ድማ ድሕሪ ምግቢ 2 ሰዓታት ጸኒሕኩም ምብላዕ ኣዝዩ ወሳኒ። 10ይ ስሕተት ኣብ እንርኢ ኸኣ ተምሪ ልዑል ፋይበር ስለ ዘለዎ ምስ ብዙሕ ዝሑል ማይ ክውሰድ ከሎ ኣብ ገሊኦም ሰባት ምንፋሕ ከብዲ ዘይምቹእነትን ይፈጥር። ነቲ ናይ ምሕቓቕ መስርሕ ድማ ከዘናብሎ ይኽእል። ብዙሕ ግዜ ጾም ክንፈትሕ ከለና ወይ ንግሆ ተምሪ ምስ በላዕና ብኡ ንብኡ ዝሑል ማይ ንሰቲ ንኸውን። ግንከ ዝሑል ማይ ነቲ ናይ ምሕቓቕ መስርሒ ከሕጽሮ እዩ ዝገብር። እቲ ኣብ ተምሪ ዘሎ ፋይበር ብግቡእ ንኸይሓቅቕ ስለ ዝዓግቶ ኣብ ከብድኹም ከቢድ ጸዓትን ይፈጥር። ከምኡ እውን ዝሑል ማይ ነቲ ኣብ ተምሪ ዘሎ ተፈጥሮኣዊ ቅብኣት ንኽረግእ ስለ ዝገብሮ ንምሕቓቕ ከቢድ ይኸውን። እቲ ዝበለጸ ብልሓት ተምሪ ምስ ማእኸላይ ሙቐት ዘለዎ ማይ ወይ ድማ ምስ ውዕይ ዝበለ ለበጥ ዝበለ ጸባ ምውሳድ እዩ። እቲ ናይ ምሕቓቕ ስርዓት የቀላጥፎ፣ ነቲ ረብሓ ተምሪ ድማ ብዝቐልጠፈ ናብ ደምኩም የእትዎ። እምበኣር ተምሪ ካብ ሰማይ ዝወረደ መድሓኒት እዩ፣ ግንከ ከም ዝኾነ መድሓኒት ብኣግባቡ ክንጥቀመሉ ኣለና። እዞም 10 ስሕተታት ብምርሓቕ ካብ ተምሪ ዝርከብ ጸዓት፣ ጥዕና ልቢ፣ ወሲባዊ ዓቕምን ድልዱል ዓጽምን ብምሉእ ክትረኽቡ ትኽእሉ ኢኹም። ካብ ሎሚ ጀሚርኩም ተምሪ ክትበልዑ ከለኹም ፈቲሽኩም፣ ሓጺብኩም፣ ምስ ፕሮቲን ኣወሃሂድኩም፣ ካብ ዝሑል ማይ ርሒቕኩም፣ ለበጥ ዝበለ ወይ ከዓ ውዕይ ዝበለ ማይ ተጠቒምኩም ብልዕዎ። ግን ቅድሚ ምፍናውና እዞም ሰባት ተጠንቀቑ ክብል ይደሊ። ቅድሚ ተምሪ ምዝውታርኩም ኩሉ ግዜ ክትዝክርዎ ይደሊ። ንሽኮር ሕማም ዘለኩም ሓደ ወይ ክልተ ፍረ ይኣክል፣ ወትሩ ድማ ምስ ለውዝ ወይ ጸባ ብምግባር ሽኮር ደምኩም ተቆጻጸሩ። ካልኣይ፣ ክብደት ክትቅንሱ ትደልዩ፣ ተምሪ ብካሎሪ ሃብታም ስለ ዝኾነ ካብ ሰለስተ ፍረ ኣይትሕለፉ ክብል ይደሊ። እምበኣርከስ ክቡራት የሕዋተይ፣ ተምሪ ጸጋ እዩ፣ ግንከ ብጥበብ ንጠቐመሉ። እሞ ካብዞም 10 ስሕተታት ንስኹም እትገብርዎ ዝነበርኩም ኣየናይ እዩ? ኣብ ኮመንት ጸሓፉለይ። መምሃሪ ክኾነናን ክንመያየጠሉን ስለ እንኽእል። ስለዚ እዛ ቪድዮ ንዓኹም ጥራይ ዘይኮነት ንሙሉእ ቤተሰብኩም ትኸውን እያ። ስለዚ ንፈተውትኹም ንቤተሰብኩም ሼር ግበርሎም፣ ከምኡ እውን ሳብስክራይብ ብምግባር ናይዚ ዓብዪ ስድራ ቤት ኣካል ኩኑ። ኣብ ዝቕጽል ቪድዮ ብኻልእ ኣዝዩ ኣገዳሲ ርእሰ ጉዳይ ክሳብ ንራኸብ ጥዑይ መኣዲ ጥዕና ይግበረልኩም። ሰናይ ቅነ።